ክቡራት ተኸታተልቲ ሬድዮ ኤረና፣ ከመይ ቀኒኹም? ኣብ ዝሓለፈ ሰሙን ምስ ምኩር ጋዜጠኛን ጸሓፍን ናይ ፖለቲካ ትንታንን ኣቶ ዮሱፍ ኢብራሂም ቦሊሲ ካብ ስዊዘርላንድ ኣብ ዘቕረብናዮ ካልኣይ ክፋል ዘተና፣ ዓባይ ሃገር ብዙሕ ህዝብን ጸጋታትን ብዙሕነት ዘለዎ ሕብረተሰብ እትውንን ጎረቤትና ሃገረ ሱዳን ዘለዎም ናይ ፖለቲካ ተመክሮን ዝሓለፍዎ ውረድ ደይብን ኣብ ዝሓለፈ 30 ዓመት ብወታደራዊ ዕልዋ ዝመጸ እስላማዊ ስርዓት ስልጣንን ሃብትን ናይቲ ሃገር ተቖጻጺሩ ኣብቲ ሃገር ዘውረዶ ድኽነትን ማሕበራዊ ቅልውላውን ኣብ ዝሓለፈ ዓመት ሞያውያን መንእሰያት ሱዳን ብጥበብ ተወዲቦም ነዚ ናይ 30 ዓመት ውልቀ መላኺ ገዛኢኦም ከመይ ገይሮም ካብ ስልጣን ከም ዝኣለይዎን ዘሎ ህሉው ምዕባለታትን ንዓና ዝገድፈልና ትምህርትን መንግስቲ ኤርትራ ክኸሶም ዝጸንሐ ቱርኪ፣ ሱዳን፣ ቀጠር ብዓቢኡ ኸኣ ብዛዕባ እቲ ኣብ ቱርኪ ቤት ጽሕፈት ኣለዎ ዝተባህለ ናይ ኤርትራ እስላማዊ ማሕበርን ዝምልከቱ ጉዳያት ገለ ካብቶም ሽዑ ዝተዛረብናሎም ነይሮም። ሎሚ ድማ መቐጸልትኡን ሳልሳይን መወዳእታን ክፋል ክቐርብ እዩ። ሰናይ ምክትታል። እዚ ድምፂ ራድዮ ኤረና እዩ። ነቲ ኣማኒ ክርስትና ዘሻቕሎ ሕቶ እየ ክሓተካ። እዚኦም ኣስላማዊ ምትእኽኻብ ብሃይማኖት ተበጊሶም ኣብ ኤርትራ ኸኣ እስላማዊ ስርዓት ወይ ሕጊ ሸሪዓ ክእውጁ ዝደልዮም ዝብል ዘረባ ኣሎ። ብዙሕ ከኣ ኣማኒ ኣለዎ እዚ ዘረባ እዚ፣ ዝቕበሎ ሰብ ብዙሕ እዩ እሞ፣ እስከ ኣብኣ ነጽራ። እወ፣ ሕጂ እንታይ ይመስለኪ? ሓደ ካብቲ ጸገማት ናትና ንሕና ምስ መንግስቲ ናይ በሺር እዚ ዝነበረ እዩ። ንኣብነት፣ ብዙሓት ኤርትራውያን፣ ከባቢ ሚልዮንን ገለን ዝኾኑ ኤርትራውያን፣ ምናልባት ክልተ ጀነሬሽን ዝበጽሑ ኣብ ኤርትራ ካብ 67 ቅድሚኡ ዝተሰደዱ ኤርትራውያን ኣብ ሱዳን ዝዓበዩ ኣለዉ። እዞም ኤርትራውያን እዚኦም እቲ ባህሊ ናይ ሱዳን ይኹን እቲ ቤት ትምህርቲ፣ ኣብቲ ቤት ትምህርቲ ናይ ሱዳን እዮም ተማሂሮም። ከምኡ እውን እዚኦም ምስ መጹ ድማኒ ጽልዋታት ዝገበሩሎም ከማን ቀንዲ ኣብ ምብራቕ ናይ ሱዳን፣ ምኽንያቱ እቲ ካልእ ቦታታት ሕዙእ እዩ። ንሕዝበል ኡማ ንኣብነት ወይ ሕዝበል እትሓድ እዞም ዝበሃሉ፣ እዞም ኣልኻትሚያ ዝበሃሉ ሕዙእ እዩ። እዚ ቦታ እዚ ብብዝሒ መጺኦም ጽልዋታት ዝገበሩሉ እዮም። ሓደ ካብኡ ድማኒ ኣብ 90ታት መጨረሻ ከም እኩብ ድምር ናይቲ ተጋድሎ ሓርነት ኤርትራ ምውጻኣ ይኹን ምስቲ ጽልዋታት ዝወሰድዎ ሓደሽቲ መንእሰያት ብእስላማዊ ጽልዋ ዝሓዙ ከም ተበግሶታት መጺኦም ካብ ሱዳን። ሓደ ካብቲ ጸገማት ናይዚ ስርዓት እዚ ዝብለክ ዘለኹ፣ እዚ ወዲቑ ዘሎ ሕጂ ማለት እዩ። እዚኦም ግን ምስ ግዜ ንርእሱ ካብቲ ሕብረተሰብ ስለ ዘይፈላለዩ እሞ ድማኒ እቲ እምነት፣ እቲ ክውንነትን እቲ እምነትን ሓደ ስለ ዘይኮነ ነንሕዶም እውን ተገማሚዖም ሕጂ እውን ተዳኺሙ እዩ እዚ ከምዚ ዓይነት ታሽሙ። ወላ ሓንቲ እውን ጽልዋ ዘለዎ ኣብ ውሽጢ ሕብረተሰብ ናይ እስላም ከማን ኣይኮነን። ንኣብነት ኣብ ኤርትራ ዘሎ ሰብ ይፈልጥ እዩ፣ ኤርትራ ናይ ኣስላምን ናይ ክርስትያንን እያ። እዚኣ ኤርትራ ሲ እዚኣ እያ። ኤርትራ ብደይ ኣስላም ኣይ ኤርትራ ኣይኮነትን። ኤርትራ ብደይ ክርስትያን ድማኒ ኣይ ኤርትራ ኣይኮነትን። እዚኣ ርድእት እያ፣ ኩልና ንፈልጣ ኢና እዚኣ። እዞም መንእሰያት እዚኦም ግን ነቲ ክውንነት ናይ ኤርትራ ከማን ኣይፈልጥዎን እዮም። ተጻዊቶምሎም፣ ገለገለ ሰባት ተጻዊቶምሎም ኣብቲ ናይ ጅሃድ ዝበሃል ዝነበረ ምንቅስቃሳት ዝኸዱ ዝነበሩ ሰባት እዮም። ግን ብዓይኒ ሓቂ ክትሪኦ ከለኺ ቀልጢፉ ድማ ጠፊኡ። ምኽንያቱ ምስቲ ክውንነት ናይ ህዝቢ ኤርትራን ምስቲ ድልየታትን ምስቲ ናይ ብሓባር ምንባር ባህሊ ዘለዎን ስለ ዘይከይድ መሰረቱ ኢና ብውሽጢ ኤርትራ ኣይረኸበን። እምበሺ ከማን ኣብቲ ግዜ ሕጂ ዝወፅእ ዘሎ ሓንቲ ሓይሊ ድያ በጠሎኒ ድያ ካብቲ ስርዓት ዝቖመት ብሽም ጅሃድ ትሓርድ ትቐትል ዝነበረት ከማን ንሰምዕ ኣለና ሕጂ። ስለምንታይ እዩ ከምኡ ዝገብር ነይሩ እቲ ስርዓት? ርዱእ እዩ። እሱ ድማኒ ኣብ መንጎ እቲ ሕብረተሰብ ናይ ደይምትእምማን ምፍጣር፣ ንዕኡ ድማኒ ከም ሓደ ቀንዲ ነዚ ሃገር እዚኣ ክሕልዋ እዩ ዝኽእል፣ ካልእ በጀክኡ ግን ከጥፍኡና እዮም ገለምታት እዚ ዓይነት ሰብ ክብል ኣብዚ ከምዚታት ማለት እዩ። ከምዚ ትብለኒ ዘለኻ፣ እዚ ጥሩፍ ናይ ጅሃድ ምንቅስቃስ በቲ ናይ ሕብረተሰብ ምስልምና እውን ተቐባልነት ኣይረኸበን። እዚ ኣብ ቱርኪ ተመስሪቱ ዘሎ ውድብን መራሒኡን ከኣ ሃይማኖታዊ ኣጀንዳኦም እምበር ፖለቲካዊ ኣጀንዳ ዘይብሎም እዮም። ነቲ ከም ድኾነ፣ ከምዚ ኦርቶዶክሳዊት ቤተክርስትያን ኣብ ሙሉእ ዓለም ማሕበር ዘለዎ ወይ ካቶሊካዊት ቤተ ክርስቲያን ልክዕ ከምኡ እዩ ኢኻ ትብለን ዘለኻ። እንታይ ማለት እዩ? ከመይ እዚኦም እንታይ ሕጂ ወኪሎም ንኤርትራ? ምክንያቱ እቲ ናይ ሙፍቲ ናይ ኤርትራ ዘሎ ካብ ህዝቢ ዝተመረፀ ኣይኮነን፣ እቲ ስርዓት ባዕሉ ዝገበሮ እዩ። ስምዕ፣ ሸክ ኣልኣሚን፣ ነፍስሄር ሸክ ኣልኣሚን፣ ረቢ ርሓመሎም፣ እሶም ባዕሉ እቲ ስርዓት ይምፅእዎም። ወላ እዚ ሕጂ ዘሎ ከማን ነቲ ናይ ሙፍቲ ሒዝዎ ዘሎ ባዕሉ እቲ ስርዓት ዝገበሮ እዩ። ምርጫ ኣይተኻየደን፣ ሓደ እሱ እዩ። ካልኣይ ዝኾነ ንጥፈታት ድማ ናይቲ ብዛዕባ ኤርትራ ከማን ክገልጽ ዝኽእል ኣካል የለን። እቲ ጉባኤታት እዞም ሰባት እዚኦም ኣብ ወፃኢ ክቕመጡ ብሽም ኤርትራ ዘይንራኸበሉ ምኽንያት፣ ዘይንሳተፈሉ ምኽንያት ኣብዚ ከምዚ ዓይነት መዳያት እንታይ ኮይንና ኢና ኢሎም ተኣኪቦም። ኣበይ ድማ ተመዝጊቦም ኣለዉ? ኣብ ዓዲ እንግሊዝ ምዝጉባት እዮም፣ ኣብ ስዊዘርላንድ ኣብዚ ዓዲ ድማ ምዝጉባት እዮም ኢሎም። ኣነ ከማን ከምዚ ሕጂ ዝፈለጥኩ ኣብ ስዊዘርላንድ ምዝጉባት እዮም፣ ኣብ ቱርኪ ምዝጉባት እዮም። ቀንዲ ስርሖም ከማን ኣብ ዓዲ ፖለቲካዊ ውድብ ድማ ኣይኮኑን። እዚ ማለት ግን ብታሕቲ ታሕቲ ዘይከይድ ነገራት የለን ማለት ኣይኮነን። ብቕንዕና ክዛረብ እንተ ደኣ ኮይነ፣ ኩሉ ሻብ ኣነ ብሱዳንን ብቀጠርን ቱርክን ዝመፅእ ነገራት ኣነ ደስ ኣይብለንን እዩ። ግን ማዕረ ክንደይ እዩ ኸኒ ሓቅነት ኣለዎ ድማ ፅቡቅ ጌርና ድማ ከነብል ኣለና። ሕጂ እታ ኩነታት እዚኣ እያ። መጀመርያ ውድብ ኣይኮነን፣ ውድብ ኣይኮነን፣ ማሕበር እዩ። ካልኣይ ነቲ ሃጓፋት ብሰንኪ እቲ ናይ ሙፍቲ ኤርትራ ወይ ናይ ኢፍታ ናይ ኤርትራ ናይ ውሽጢ ቤት ፅሕፈት ኢፍታ ሙፍቲ ዝበሃል ኣብ ኤርትራ ዝፈጠሮ ዘይምስታፋ ኤርትራ ንዕኡ ከብሉ እሞ ድማ እቲ ናይ ስብከት ናይ ሃይማኖታዊ ስብከት ድማ ኣብኡ ድማ ምስዚ ምዕባሌታት ዝመፅእ ገለ ሓንሳብ ሓንሳብ እዚ ናይ ንኣብነት እዚ ናይ ዳዕሽ ዝመፀ ብዙሓት ደቂ ኣስላም ኣብ ዌስት ዝዓበዩ ዝተወለዱ ግን ሃንደበት ከይዶም ምስ ዳዕሽ ድማ ተሳተፉ። እዚ ገበናት ዝገበሩ ነይሮም። ስለምንታይ እዩ እዚ ከምዚ ኮይኑ ገለምታት ኢሎም መን እዩ ክፈትሖ ዝኽእል? እሞ ድማ ካብዞም ዝብለኪ ዘለኹ 10 ዝኾኑ ድዮም ኤርትራውያን ከማን ካብ ዓዲ እንግሊዝ ነይሮም ንኣብነት። እዚ ወዲ ከምዚታት ናይ ግድን ንከምዚ ዓይነት ጠጠው ከተብሎ ምእንቲ ሓደ ሃይማኖታዊ ትካል የድልየካ እዩ። እንታይ እዩ ድማ ሰብ ምቕታል ኣብ ሃይማኖት፣ ኣብ ዝኾነ ሃይማኖት ጌጋ ምዃኑ። የሱፍ፣ ኣብዛ ናይ ዝበልካኒ ሕጂ ስለምንታይ ኻ ንቱርክን ቀጠርን ሱዳንን ድመፅ ነገር ባህ ደይብለካ? እዛ ጠቐስካለይ። ምክንያቱ እንታይ መስለኪ? ሃይማኖትን ፖለቲካን ተኣሳሲሩ ስለ ዝኸይድ ዘሎ እቲ ስርዓታት ኣብኡ። እዚ ድማ ኩሉ ሻብ ምልማስ ነቲ ሓንጎል ናይ ወዲ ሰብ። ወዲ ሰብ ኣምላኽ ይኹን ረቢ ፈጢሩሉ ሂብዎ ኣሎ ሓንጎል። እዚ ሓንጎል እዚ ድማ ክጥቀመሉ እዩ። እዚ ማለት ድማ እንተ ደኣ ብሽም ሃይማኖት ኣብ ስልጣን መፂኻ ኩሉ ሻብ እዚ እኮ ጌጋ ወላ ጌርካ ንስኻ ከለኻ ኖ፣ እዚ እኮ ብሃይማኖት መልክዕ እዩ ተገይሩ ዘሎ ገለምታት ክበሃለካ እዩ። ስለዚ ነቲ እንታይ እዩ ማለት እዩ? ጌጋ ሲ ክበዝሕ እዩ። ጌጋ ዝብል ወይ ጌጋታት ክበዝሕ እዩ። ኦኬ፣ ደሓር ሓደ እሱ እዩ። ካልኣይ ብፍላይ ንሕና ከም ሕብረተሰብ ኤርትራ ታሪኽና ዝምስክሮ ደምና ተሓዋወሰ ሃይማኖታት፣ ክልተ ዓበይቲ ሃይማኖታት ኣለዋ ተኸባቢረን ዝኸዳሉ። እዚ ህዝቢ እውን፣ ህዝብና እውን ዝፈልጦ እሞ ድማ ህዝብና ድማ ለባም። ንኣብነት መስጊድ ሰብ ክኸይድ ከሎ ኣብ ዒድ፣ እስኺ እውን ርኢኺ ትኾኒ ኢኺ ሓረጉ። ምናልባት እውን ዕልል ኢልኪ ትኾኒ ኢኺ። ኣብቲ ከባቢ ናይ ባሕቲ መስከረም ዘሎ ፓላሶታት፣ ፓላሶ ባሕቤሽ ይኹን ካብ ኣኽርያ ስጋብ ዕዳጋ ሓሙስ እንዳመፀ ከሎ እቲ ሰብ እንታይ እዩ ዝብል? ኣላሁ ኣክበር እንዳበለ፣ ኣላሁ ኣክበር እንዳበለ እዩ ይመፅእ። ሰብ ድማ ገሊአን ይዕልላ፣ ገሊአን ድማ ዕምባባ ድዩ ገለምታት እንዳነስነሳ እየን ንሪአን። እንታይ ማለት እዩ እዚ? እቲ ምክብባር ኣብ መንጎ እቲ ሕብረተሰብ ሲ ርኡይ ወኸማን ኣብ ሜዳ እውን ርኢኽዮ ኢኺ፣ እስኺ ኔርኪ ኢኺ። እቲ ደም ተሓናፊፁ እዩ። ሕጂ ኤርትራ ክትብል ከለኻ ሲ ኩሉ ኤርትራ ናትካ እዩ። ብከምዚ ኢኻ ትሪኦ። እሞ እዛ ኤርትራ እዚኣ ኸ እንታይ እዩ ዘለዋ? ሃይማኖት ተመፂኻ ኣስላም ክርስትያን ኣለዋ። እሞ ብሄራት ተመፂኻ ትሽዓተ ኣለዋ። ቋንቋታት ተመፂኻ ክንድዚ ኣለዋ። እዚኣ እታ ኤርትራ ናትካ። ሓረጉ እስኺ ብደይ ብኣይ ኤርትራዊት፣ ኤርትራ ትበሃል ሃገር ኣይኮንኩን ክትፈጥሪ። ኣነ ድማ ብደይ ብኣኺ ድማ ኤርትራ ትበሃል ሃገር ኣይኮንኩን ክፈጥር። ግን እዚ ስርዓት ብሽግር ክነብር ስለ ዘለዎ፣ ሽግር ክፈጥር ስለ ዘለዎ፣ ከምዚ ዓይነት ነገራት ይፈጥር። ነቲ ሰብ ከዳኽም ኢሉ፣ ነቲ ሰብ ድማ ደይ ምትእማን ኣብ መንጎኡ ኣእትዩ፣ እሱ ኣብ ስርዓት ክህሉ። እቲ ዓብዪ ፀገም ኮይኑ ዘሎ ኮኒ ያሬድ ትካላት ትገብር ሓረጉ ሓፍተይ። ኦኬ። ትካላት ኦኬ። ናይ ባዕልኪ ክነብል ፖሊሲ ያ፣ ሶሪ የሱፍ ሓወይ፣ ይኸልፈካ ኣለኹ። እወ። እስቲ ግዜ ድቀዳደም ዘለኹ። እወ፣ ፅቡቅ ኣላ። እንታይ ኢልካ ንመሲልካ ዮሱፍ? እዚ ኣብ ቱርኪ ተመስሪቱ ዘሎ እስላማዊ ውድብ ሲ ልክዕ ከምዚ ኣብ ኤርትራ ንዘሎ ናይ ኦርቶዶክስ ዓፈና ተቃዊሞም፣ ንኣብነት ኣብዚ ሰሜን ኣሜሪካ ዝቆመ ናይ ኦርቶዶክስ ሲኖዶስ ኣሎ። ኤግዛክትሊ ከመይ። ሕጂ እዚ ናይ ቱርኪ ተመስሪቱ ዘሎ እስላማዊ ምትእኻብ ከዓ ልክዕ ከምዚ ኣብ በዓል ሰሜን ኣሜሪካ ተመስሪቱ ዘሎ ናይ ኦርቶዶክስ ሲኖዶስ እዩ ኢኻ ትብለን ዘለኻ። ልክዕ ዶ ኣለኹ? ልክዕ ኣለኺ። እሳ እያ ድማ ትብል ዘላ እታ ሽሙ። እንድሕር ከምዚ ትብሎ ዘለኻ ኮይኑ፣ ስለምንታይ እዩ መንግስቲ ኤርትራ ከም ሓደ ዓቢ ነገር ገይሩ ክሲ መስሪቱ? እንታይ ድዩ መስለኪ ሕጂ እታ ጉዳይ ኮኒ ከምዛ ዝበልኳ እያ፣ ከም እታ ዝብላ ነበርኩ እየ። ክነብር ተኮይኑ ሲ ጎነፅ ክገብር ኣለዎ ወይ ከዓ ሽግር ክፈጥር ኣለዎ። እሳ ድማ ሕጂ ነቲ ሰብ ድማ ሽግር እኮ ይፈጥር እዩ። ወያነ 20 ዓመት እኮ ይተዋግእን ምስ ወያነ። ን20 ዓመት ግን ብሽም ወያነ እኮ ንሰብ ድሂኽዎ እዩ፣ ተዳሂኹ እዩ፣ ጠፊኡ እዩ። ኦኬ፣ ሕጂ እታ ናይ ወያነ ጉዳይ እውን ስጋብ ሕጂ እውን ቀፃሊት ኣላ። ናይ ግድን እውን ካልእ ባይታ ክገብር ኣለዎ፣ ካልእ ነገር ከምፅእ ኣለዎ እምበር ቀጠር ድያ ሕጂ ቅድሚ ዓመትን ገለን ወይ 2 ዓመት እንጂ ግዲ ኩሉ ገንዘብ ናይ ኤርትራ ኣብኡ እንጂ ዘሎ፣ መዓልታዊ ወረቕ ናትና እንጂ ኣብኡ እንጂ ዘሎ ግዲ ብኣ ገይሩ እንጂ ዝሽየጥ ነይሩ። እንታይ ትማሊ ክስታን ነይራ፣ ሕጂ ኣስላመይቲ ኮይና ማለት ድዩ ቀጠር? ንፖለቲካዊ ሃልኪ ኢሉ ፕሮፓጋንዳ ነቲ ህዝቢ ድማኒ ምሽ ኣለኪ ኣብ ስግኣት ኣብ ፍርሓት ከንብሮ ውሱ ድማኒ ግዜ ክኸስብ ኢሉ ዝገብሮ ዘሎ ነገራት ኮይኑ ይስማዓና። እዚ ድምፂ ራድዮ ኤረና እዩ። ኣብ ኤርትራ ዋላ ኣብ ስደት ዘለዉ ኣብቲ ማሕበረሰብ ሙስሊም ኮሚኒቲ ማለት ኣብቶም ኣመንቲ ምስልምና የሕዋትና ስክፍታታት ኣሎ ዶ? ስግኣት ኣሎ ዶ? ወይ እዚ ብክርስትያን ኢና ንምራሕ ዘለና ወይ ተዓብሊልና ዝብል ኣሎ ድዩ? ስለዚ ወይ ነዚ ኤርትራ ዘሎ መንግስቲ ከም ናይ ክርስትያን መንግስቲ ገይሩ ዝርኢ ኣተሓሳስባ ሓደ ሓደ እዋን የንብብ እዮ እሞ ንክንደይ ይውክል ይኸውን እዚ ኣተሓሳስባ እዚ ዘለካ ግምት? እንታይ ሕጂ እቲ ባክግራውንድ ኣገዳሲ እዩ። እቲ ሕጂ ንኣብነት እቲ ክውንነት እስኻ ኣብ ኤርትራ ትፈልጦ እንተ ደኣ ኮይንካ እሞ እቲ ስርዓት ድማ ጽቡቅ ጌርካ ትፈልጦ ተኮይንካ፣ ኩሉ ነገራት ብቕንዕና ክትዛረበሉ ትኽእል ኢኻ። ሕጂ ኣበይ እዩ ዘሎ እቲ ሕቶ? ዘሎ እንታይ እዩ እቲ ሕቶ ዘሎ? ኣብ መጀመርያ 91 ኣክንዲ እታ ሓሸውየ ናይ ውድባት ኣየድልየናን እዩ፣ ሽዑ ግዜ ሃገራዊ ዕርቂ ኢሉ ኣዊጁ ነይሩ ዘተኸውን እስያስ ብዙሕ ነገራት ምገበርና ነርና። ሓቀይታ ሓቂ ይኮን ሓረጉ? ያ፣ ልክዕ ኣለኻ። ሓረግ እወ፣ ብርዱእ ምኽንያታት ብዙሕ ክፋላት ናይቲ ትካላት ናይቲ መንግስቲ ዕብለላ ናይ ደቂ ከበሳ ወይ ከዓ ክርስትያን ክትሪእየሉስ ኖርማል እዩ። ብተፈላለየ ኣገባብ እዚ ዕብለላ እዚ ከም እንታይ ከም ፖሊሲ ወሲድካ ክሰርሓሉ እንተ ደኣ ተረኣኽ ኮይንካ ኣጸጋሚ እዩ ዝኸውን። ምኽንያቱ ካልእ ሽግራት እዩ። እንተ ደኣ ኣነ እዚ መንግስቲ እዚ እዚስ መንግስቲ ናተይ ኣይኮነን፣ እዚ ንዓይ ዝውክል መንግስቲ ኣይኮነን ዝብል ግምት ኣለኒ ኮይኑ፣ ስለዚ ንዓይ ዝውክል መንግስቲ ሲ ክፍጠር እየ ዝደሊ። ሕጂ ሓደ ካብቲ ጠለባት ናይ ህዝቢ ኤርትራ ሕጂ ወይ ድማኒ እዚ ስርዓት እዚ ሃሰያ ዝገብረሉ ዘሎ ንኣብነት ኣብ መንጎ እቲ ክፋላት ናይቲ ሕብረተሰብ ኮነ ኢሉ ጸገማት ይፈጥር ኣሎ፣ ጸገማት ይፈጥር ኣሎ። ንሕና ኩልና ርዳእና እዩ። ንኣብነት ኣብ ከረን ከይዱ ሰብ ትግርኛ ኣይፈልጥን እንተ ደኣ ኮይኑ እሞ ሓንቲ ጉዳይ ኣላቶ፣ ጉዳይ ኣብ ሓንቲ ትካል ናይ መንግስቲ ወይ በልዮ ዓረብኛ ገይሩ ከይዱ ሂብዎም ወይ ብትግረ ገይሩ ሂብዎም ወይ ብሌን ገይሩ ሂብዎም ኪድ ተርጉምካያ ምጽኣ እንተ ደኣ ዝብልዎ ኮይኖም ሽግር እያ እዚኣ ሲ ከም ናቱ ዓዲ ይኮነት። ኣነ ኣብዚ ዓዲ ኣለኹ፣ ኣርባዕተ ቋንቋታት ኣለዎ። ኣብ ዝኾነ ቦታ ከይድካ በታ ሓንቲ ካብዘን ኣርባዕተ እዚአን ዝኾነ ድላይካ ክትብል ትኽእል ኢኻ፣ ክትዛረብ ማለት እዩ። የምጽኡልካ ሓደ መሰልካ እዩ። የለን ግን ይብሉኻ፣ ኦኬ ብጽሓፈልና ሞኒ ድሓን ክንመሰልካ እዩ። ግን ትረክብ ኢኻ ዝኾነ ትካል ኣርባዕቲአን ቋንቋ ትዛረብ። ኣነ እንታይ ማለት እየ እዚ ሕጂ ኣነ እቲ ባዕሉ እቲ ስርዓት ዝገበሮ ጌጋታት ጽልዋ ናቱ ኮንሲኩዌንስ እባ ናቱ ኮንሲኩዌንስ ኣብ ደገ ይኹን ኣብ ውሽጢ እውን ክረአ ይከኣል እዩ። ኣነ ግን ብናተይ ርእይቶ እስያስ ሃይማኖት ዘለዎ ሰብ ኣይኮነ፣ ኣውራጃ ዘለዎ ኣይኮነ፣ ወላ ሓንቲ የብሉን ሃይማኖት እስያስ። ኣነ እዚኣ 100% እዚኣ ይምሕለላ እየ። እስያስ በጀካ ነፍሱ እቶም ምስኡ ዘለዉ ካልኦት እውን በጀካ ነፍሶም ካልእ ሓንቲ ዕጅብ ኣይብሉ። እስያስ ኣነ ይምነ ነይረ ሓረጉ ኣብርሃም ወዱ ንእሽተይ ከሎ እየ ዝፈልጦ። ኣጋጣሚ ኮይኑ ኣብ ቦሊንግ እንዳተፃወትኩ ከለኹ ይመፅእ ነይሩ ነው ኣብርሃም ወዱ። ይምነ ነይረ ኣብርሃም ሲ ኣብ ዝበለፀ ዩኒቨርሲቲ ሰይዱ ከምህሮ። ትፈልጢ ስለምንታይ? ምኽንያቱ ንኣብርሃም እንተ ደኣ ዝሓስብ ኮይኑ ንወዲ ኮሎኔል ነጋሽ እቲ ዓርኩ ክሓስበሉ እዩ፣ ክድንግፅ እዩ። ድንጋፀ ንኻልእ ክህልዎ እዩ። ነዞም መንእሰያት እውን ምደንገፀሎም ነይሮም፣ ነዞም ኣብ ባሕርን ኣብ ሰሃራን ዝጠፍኡ ዘለዉ። እስያስ ጨካን ጥራይ እዩ፣ ወላ ሓንቲ የብሉ። That's why ክነብር ጥራይ እዩ። ሃይማኖት ዝበሃል የብሉ፣ ኣውራጃ የብሉ፣ ዝኾነ ነገር የብሉ። በዚኣ መሊሰያ ክኸውን ተስፋ ገብር። ኣብቲ ንሓድነት ህዝቢ ኤርትራ ዝምልከት ብዙሕ ስክፍታ ከም ዘይብልካ ኢኻ ትገልጸለይ ዘለኻ። እዚ ስርዓት ግን ብዙሕ ነገራት ይገብር ኣሎ እንድዩ። እንታይ ድብሉ ኣለዉ ከዓ መሲልካ? ገለ ደገፍቲ መንግስቲ የሕዋትና ኤርትራውያን ኣብ መንጎ እስላምን ክስታንን ወይ ከበሳን መታሕትን ሽግር ንኸይፍጠርሲ ህዝባዊ ግንባር ከም ዝኸልከሎ ገይሮም እዮም ከረድኡና ዝፍትኑ። ህዝባዊ ግንባር ሳላ ዘሎ መንጎ ብሄራት፣ ኣብ መንጎ ኣውራጃታት፣ ኣብ መንጎ እስላምን ክስታንን ግጭት ከም ዘይተኸሰተ ኣብ ኤርትራ ገይሮም እዮም ክሰብኩ ንሰምዖም እሞ እንታይ ኢልካ ክትምልሰሎም ትደሊ? ኣነ ኮኒ፣ ጽቡቅ እኮ እዩ። ብፍላጥ እንተ ደኣ ዝሰብኩ እኮ ጽቡቅ እዩ ነይሩ። ኣነ ደሕዝነኒ ግን ኣነ ሓንቲ ደድነቓ ኣብዚ ምንቅስቃስ ናይ ያንግ PFDJ ዝበሃል ኣትሊስት ጽብቕቲ ኮይና ትስምዓኒ። እሳ ድማኒ እዞም ኣብ ውሽጢ ኣብ ዲያስፖራ ዝዓበዩ መንእሰያት በዚ ኮይኑ በቲ ኮይኑ ኣይደንቲቲ ክራይሲስ ከይህልዎም፣ ናይ መንነት እውን ቅልውላው ከይህልዎም ምእንቲ ኣትሊስት ሃገር ካልኣይቲ ሃገር ከም ዘላቶም ከማን እዚኣ ብጣዕሚ እዚኣ ኣነ ክምገሱ ይግባእ እዩ። እዚ ናይ ብሓቂ እየ ዝብለክ ዘለኹ። ምክንያቱ እዚ ወላ እቲ ደንበ ፍትሒ ክገብሮ ዘይከኣለ ስጋብ ሕጂ ክገብሮ ዝግብኦ ነዞም ኣብዚ ተወለዱ መንእሰያት ከቕርቦም፣ ክገልጸሎም፣ ቋንቋኦም ድዩ ባህሎም ድዩ ዝምህረሉ ኣገባብ ክፈጥር ሲ ኣይከኣለን ዘሎ። እዚ እውን ከም ሓደ ዓብዪ ተኣሽሙ እዩ። ስለዚ ከምዚ ክገብሩ ከለዉ በዚኣ ድርያ። ናብታ ሕቶ እንተ ደኣ መፂና፣ ኣነ ስኢልካ ንምሽ ኣለካ ብዘይ ጭብጢ ምዝራብ ኣይፈትውን እዩ። ኣነ ነዚ ከምዚ፣ ነቲ ሃገራዊ ስኒ ክፈጥር ዝኽእል ኣገባባት ሓንቲ ኣገባብ እያ፣ ፍልጥቲ እያ። ትካላት ምፍጣር እያ። ትካላት ኣብ ውሽጢ ኤርትራ ትፈጥር ነቲ ሃገራዊ ስኒ። እንታይ ኣይና እዩ ትካላት? ትካላት ክብል ከለኹ ባይቶ ክትገብር ኣለካ። ኩሉ ሰብ ዝውከሎ። እቲ ባይቶ ንኩለን ብሄራት ይኹን ንኩሉ ሕብረተሰብ ናይ ኤርትራ ብሓንሳብ ተኣኪቡ ሃገራዊ ጉዳያቱ ብሓንሳብ ይዝቲ፣ ብሓንሳብ እዚ ሓደ ትካል እዩ። ካልኣይ ነቲ ባህሊ ናይ ኤርትራውያን ምዕቃብ ንኽዕቅብ ዝኽእል ትካል ክትገብር ከለኻ፣ እሱ ድማ ናይ ቋንቋ መሰል ብዘረባ ጥራይ ዘይኮነ፣ ንኣብነት እቲ ፖሊሲ ናይ ቋንቋ ኣደ ዕዉት ኣይኮነ፣ ቶታል ዕዉት ኣይኮነ፣ ዓብዪ ጌጋ እዩ። ሕጂ ነቲ ፖሊሲ ጽቡቕ፣ ወላ እቲ ትሕዝቶ ጽቡቕ እንከሎ እቲ ዝተገበረ ኣገባብ ግን ጌጋ ነይሩ። ስለምንታይ? ምክንያቱ እስኻ ትካል ኣይገበርካሉን ነዚ ጉዳይ እዚ ከማዕብሎ ዝኽእል ኣብ ባይታ ክስርሓሉ ዝኽእል። ንኣብነት ኣብ ትግረ ትምህር እንተ ደኣ ኮይንካ ብቋንቋ ትግረ ትወፅእ ጋዜጣ፣ ብቋንቋ ትግረ ዝወፅእ መጻሕፍቲ፣ ብቋንቋ ትግረ ዝኸይድ ትካላት፣ ባህሊ ገለ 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 ክህሉ ኣለዎ። ስለዚ እስኻ እንታይ ትገብር ኣለኻ? መጀመርያ ነቲ ባህልታት ተማዕብሎ ኣለኻ። ድሓር ድማኒ እቲ ባህልታት ድማ ነንሕዱ ድማኒ ዝዕንብበሉ ኣገባብ ድማኒ ትፈጥር ኣለኻ። እንታይ እዮም ዝብሉና ዘለዉ መሲልካ የሱፍ? እዋ። ህዝባዊ ግንባር በዚ ሳይክሰስን እዩ። ብዙሕነት ኣብ ምስታፍ ነቶም ካልኦት ቋንቋታት ድዩ ነቲ ካልእ ብሄራት ኣቓልቦ ብምሃብ ከም ህዝባዊ ግንባር ገይሩ ዝሰርሐ የለን እዮም ዝብሉና ዘለዉ። ነዚ ሓቂ ድዩ ይኮነን? ኣበይ ኢና እሞ ርኢና እቲ ሕጂ? ንሪኣ እንዲና ዘለና። ኣበይ ዝመስለኪ? ምናልባት ኣብቲ ላዕለዋይ ዝኾነ ኣካላት ዝርኡ እዩ። ንሪኦ ነርና ኢና። ሰሚዕክን ኣለኺ? ካብ ዝተፈላለየ ገለምታት። ግን ኣብ ታሕቲ ትመጺኻ ግን እቲ ፈጻሚ፣ እቲ ገባሪ፣ እቲ ሓዳጊን፣ እቲ ገለምታት ክትሪኦ ከለኻ ግን ኣነ ሕጂ ካብ ሓደ ብሄር ገለምታት ኣይኮንኩን ዝብል ዘለኹ ወይ ካብ ሓደ ሃይማኖት ገለ ኣይኮንኩን ዝብል ዘለኹ። ግን ምኽንያቱ ትካላዊ ኣሰራርሓ ስለ ዘየለ፣ ሰሚዕክን ኣለኺ? ንኹሉ ዝውክል ኣይኮነን። ንኹሉ ዝውክል ኣይኮነን። ቶታል። ስለዚ እቲ መንግስቲ ዝገብሮ ዘሎ ጌጋታት ዓቢ እዩ፣ ኣዕናዊ እዩ። እቲ ዝብሎ ዘሎ ዘይኮነሲ፣ ኖ፣ ኣዕናዊ፣ ኣዕናዊ። እንተ ደኣ ከምዚ ኢሉ ከይዱ ከማን ኣዕናዊ እዩ። እቶም ደገፍቲ ዝብሉና ዘለዉ ወይ ዝጽሕፍዎ ዘለዉ ኣብ ኣውራጃታትን ሃይማኖታትን ብሄራትን ስኒት ከም ዝፈጠረ፣ ውህድቲ ሃገር ይመርሕ ከም ዘሎ፣ ሰላም ዘለዎ ሃገር ይመርሕ ከም ዘሎ ዝዛረብሉ ዘለዉስ ሓቂ ይኮነን ዲኻ ትብል ዘለኻ የሱፍ? ኣነ ሓቂ ይኮነን። በሻ ከማን ርኢኽን ኣለኺ፣ ዓቢ ጸገም ዝገብሩ ዘለዉ ኣብዚ ንኣብነት፣ ኣብዚ ናይ ኣውራጃ ኮይኑ፣ ኣብዚ ናይ ሃይማኖታዊ ፍልልያት ሕጂ ዝረአ ዘሎ ኣብ ደገ፣ ኣነ ትምኒተይ ድማ ኣብ ውሽጢ ከይልሕም እሶም እዮም ባዕሎም። እንታይ እዮም ዝብሉና ዘለዉ? ኣብ ኤርትራ ሰላም ዘሎ ሳላ ህዝባዊ ግንባር እዩ። ኣብ ወጻኢ ብኣውራጃን ብሃይማኖትን ብዓሌትን ዘሎ ፍልልይ ከኣኒ ብሰንኪ ተቃወምቲ እዩ። ኣብኡ ከም ድላዮም ክገብሩ ዕድል ስለ ዝረኸቡ፣ ኣብቲ ግን ህዝባዊ ግንባር ሰላም ኣስፊኑ ኣሎ እዮም ዝብሉና ዘለዉ። እሞ ንክልቲኡ እስከ ስለምንታይ ኣብ ደገ እዚ ኩሉ ዕግርግር ይረአ? ስለምንታይ ኣብ ውሽጢ ኤርትራ ከዓ ዋላ ሓንቲ ነገር ኣይረአን? እስከ እናወዳደርካ ግለጸለይ። ምክንያቱ ኣወል መጀመርያ ኣብ ህዝቢ ኤርትራ ዘሎ፣ ኣብ ውሽጢ ኤርትራ ዘሎ ህዝቢ ተዓፊኑ እዩ ዘሎ። ወላ ሓሳቡ እውን እንታይ እዩ ገለምታት ክትፈልጦ ኣይትኽእልን ኢኻ፣ ክትመዝኖ እውን ኣይትኽእልን ኢኻ፣ መዐቀኒ እውን የብልካን ነው። ሓደ እዚ እዩ ክትብሎ ኣይትኽእልን ኢኻ። ምክንያቱ ብዝተፈላለየ ኣገባብ ብሕም ኢልካ ትእሰር፣ ትጠፍእ፣ ኣበይ ከም ዘለኻ ገለምታት። እሱ እቲ ኩነታት እዚ ናይ ኤርትራ ውሽጢ መለክዒ ኣይኮነን። እዚ ኣብ ደገ ዘሎ ድማኒ እንተ ደኣ ኩሉ ሻብ እቲ ሃገራዊ መስመር እንተ ደኣ ተሃሪሙ ኣብ ዝኾነ ዓዲ፣ ብዓድና ጥራይ ዘይኮነ ኣብ ዝኾነ ዓዲ እንተ ደኣ ተሃሪሙ እንታይ እዩ ዝመጽእ? እቲ ትሕቲ ሃገራዊ ኣተሓሳስባ ዘሎ ሕማማት ይመጽእ፣ ይረአ። ኣብ ወጻኢ መጺኦም ኣነ ኣይፈልጥን እየ። ኣነ እንድዒ፣ ኣነ ሓረጉ ኮፍ ኢልና ብሓንሳብ ብገለምታት ካበይ ኢኻ ኣነ ኣይፈልጥ። ሓረጉ ምዃንኪ ጥራይ እየ ዝፈልጥ። ሓቲተ እውን ኣየገድሰኒ። ኣብዚ ግን ምክንያቱ እቲ ስርዓት ንኣብነት ነው፣ ንኣብነት እቲ ስርዓት እቶም ደገፍቲ ናቱ ሲ ኣብ ደገ ዘለዉ ኩሎም ደቂ ሓማሴን እዩ ኢሉ ወረ ይገብር፣ ኢሉ ወረ ይገብር ባዕሉ። እቶም ደቂ ኣከለ ጉዛይ ወይ ሰራየ ወይ ካልኦት ወይ ካልኦት ድማ ኣሃ እዚ መንግስቲ እባ ናይ ሓማሴን ንክበሃል። እቲ ሓቂ ግን ቅንሲ ኣይኮነን። ሓማሴን ሓንቲ ይረኸቡን ኣነ ብናተይ ወላ ኣብቲ ስልጣን ዘለዉ እቶም ቀንዲ ተንቀሳቐሲ ንኣብነት ደቂ ሓማሴን ኣይኮኑን። ኣሰን እቲ ስርዓት ከምኡ ይበሃል የብሉን። ግን ነቲ ሕማማት ናይቲ ሕብረተሰብ ይጥቀመሉ ኣሎ። ስለዚ እቶም እቲ እስኻ እዚኦም ደቂ ሓማሴን ድዮም? እሞ ኸዓ፣ ንሕና እሞ ዘይጥርነፍ ዝዓይነቱ ስምምዒታት እውን ምስኡ መጽእ። ሕጂ እቲ ናህሪ መጽእ። ኣብ መንጎ ድማ ካልእ ነገራት ይኣቱ። ካልኦት ድማ ጸየቕቲ ድማ ጸይቅታት ይገብሩ። ሰብ ኮኒ ንሃገር ክፈልጥ ተኾይኑ ኮኒ ሓረጉ ብዓዲ እዩ ክፈልጣ። በታ ከባቢ እዩ ትፈልጥ። ወዲ ሰብ እኮ በታ ከባቢ እዩ ኮኒ። እታ መንነቱስ በታ ከባቢ እያ ትፈልጥ። እዚ እኮ ጸገም ኣይኮነን ነይሩ ቶታሊ። ግን እዚ ፖለቲካሊ ክትጥቀመሉ ክትክእል ክትሓስብ ከለኻ ግን ናብ ካልእ ሽግር የምጽእ። ኣነ ከም ሽግር ኮይኑ ኣይርእዮን። ዋንስ እንተ ደኣ እቲ ሰብ ብሃገር ደረጃ ክሓስብ ጀሚሩ፣ ከምዚ ሕጂ ንሪኦ ዘለና ሃዋሁ ንብዙሓት ነገራት ኣዳኺሙሉ። ኣበይ ኣለዉ እዞም ኣጋዝያን ዝበሃሉ? ጠፊኦም እንድዮም ዘለዉ ሕጂ። ምስዚ ናይ ስምዒት ናይ ይኣክል ጠፊኦም ኣጋዝያን። ካልኦት እውን ጠፊኦም እዮም። ብዙሓት እውን ክጠፍኡ እዮም። ኣብ መንጎ ብዙሕ ክጠፍእ እዩ። እዚ ድምፂ ራድዮ ኤረና እዩ። ሃገራዊ መስመር ስለ ዝተሃረመ እዩ እቲ ትሕቲ ሃገራዊ ራእያታት ዓቢ ቦታ ሒዙ ትብል ኣለኻ እሞ፣ ቀንዲ መን እዩ ሃሪምዎ ነዚ ሃገራዊ መስመር፣ ነዚ ሃገራዊ ኣረኣእያታት? ጠቒሰያ ነይረ እየ ከማን፣ ግን እቲ ስርዓት እዩ፣ ስርዓት እዩ ሃሪምዎ። ሶሪ፣ እቲ ስርዓት እዩ ሃሪምዎ። ብኸመይ እዩ ሃሪምዎ ድማ ዝብል ዘለኹ? ምኽንያቱ እስኻ ሓዳሽ ሃገር እያ እሞ መዓት ጸገማት ዘለዎ ሕብረተሰብ እዩ ዘለና እዚ ናትና። ትምህርቲ ኣየለን። ንሕና እውን ከም ሃገር ዳርጋ ዕጹዋት ኢና ነይርና። እሞ ምስ ከባቢና ከማን ብዙሕ ርክብ ዘይብልና፣ ብፍላይ እቲ ኣብ ጎቦ ዝቕመጥ፣ ኣብ ጎቦታት ዘሎ ሕብረተሰብ፣ ናይ ጎቦ ሕብረተሰብ ጠባያት እንታይ እዩ? ኩሉ ሻብ ንበይኑ ኣዞሌት ክገብር፣ ጋሻ ተመጺእዎ ክጥንቀቕ፣ ማለተይሲ ወጻእተኛ ተኮይኑስ ክጥንቀቕ፣ ኩሉ ሻብ እንዳፈርሐ እዩ ዝነብር። ምኽንያቱ ጎቦ እዩ፣ ጠባያት ናይ ጎቦ ዝወስዶ፣ ናይ ጎቦ ዝወስዶ እዩ። ኣነ እንታይ እየ ክብል ዝደልየ ዘለኹ? ንሕና ከም ኤርትራውያን ብሓንሳብ ክንነብር ናይ ግድን እዩ፣ ናይ ግድን እዩ። እሱ ስለ ዝኾነ እዩ ድማ እዚ ስርዓት እዚ ኣብ መጀመርያ ናይ ናጽነት ትካላት ኣብ ምህናጽ ዘዝኸይድ ነይሩ። እዚ ኩሉ ንሪኦ ዘለና ሕጂ ኣይመበለን ነይሩ። ሓደ ትካላት ኣብ ኤርትራ ዘይምፍጣር፣ ፖለቲካውያን ትካላት፣ ናይ ቁጠባ ትካላት፣ ናይ ባህሊ ትካላት፣ ናይ ማሕበር ሰብኣዊ ትካላት፣ እዚ ዘይምህላዉ ኣብ ኤርትራ ሓደ እሱ እዩ። ካልኣይ ሲቪክ ሶሳይቲ ንርእሱ ኣብ ኤርትራ ዘይምፍቃዱ፣ ካብ መጀመርያ ዘይምፍቃዱ፣ ዘይምህላዉ፣ እዚ ታርኡ ድማ ንሕና ንሪኦ ኣለና። ንኣብነት ሕጂ ኣብዛ ኣብ ሱዳን፣ ሱዳን ከማን ድኻ እዩ፣ ከማና እዩ ድኻ እዩ። ግን እቲ ሲቪክ ሶሳይቲ ባይታ ስለ ዝረኸበ ብሕጊ እውን ወላ እቲ ስርዓት ናይ ዲክታተራዊ ይኹን ነይሩ ኣልበሺር፣ ግን እቲ ሲቪክ ሶሳይቲ ድማ ዕድል ሂብዎ ነይሩ። ስለዚ ክንቀሳቐስ ክኢሉ ናይ ምንቕቓሕ ታርኡ ይገብር። እዚ ዘይምህላዉ ብሰንኪ መን እዩ? ብሰንኪ እቲ ስርዓት። ሓደ እሱ እዩ። ካልኣይ እዚ ስርዓት እዚ ነዛ ኤርትራ ካብ 91 ስጋብ ሕጂ ካብ ውግእ ናብ ውግእ፣ ካብ መከራን ሕሰምን ናብ መከራን ሕሰምን መይሽካ ስለ ዝገበራ፣ እቲ ህዝቢ እውን ሕጂ ንሪኦ ኣለና ይወፅእ እዩ ዘሎ፣ ይፀኒት እዩ ዘሎ እቲ ዓዲ ከማን እንተ ደኣ ክንመፅእ ኮይኑ። ስለዚ፣ ኣነ ንዝኾነ ሰብ ምኽንያቱ ኣብዚ እውን ኣለዉ፣ ኣብዚ እውን ኣለዉ ናይቲ ትካል ናይቲ መንግስቲ ወከልቲ ነዚ ጉዳይ ኣብ መንጎ ኤርትራውያን ፋሕ ጭንግራሕ ከእትዉ ኩሉ ነገራት ሕማቕ ነገራት ዝጥቀሙ ይፈልጥ እዩ። ስለዚ ኩሉ ኣነ ክመሶ ዝኽእል ናብቲ ነቲ መንግስቲ እዩ። እዚ መንግስቲ እዩ ንሕና እዚ ኩሉ ኣብፂሕና ዘሎ። ስለዚ እሱ ስለ ዝኾነ እዚ መንግስቲ እውን ክእለ ኣለዎ እዩ። እዚ ድምፂ ራድዮ ኤረና እዩ። ኦኬ ዮሱፍ፣ ብዙሕ ኢና ተዛሪብና። ቅድሚ ኣብቲ ናብ መወዳእታ ምኻደይ፣ ካብቲ ዝሓለፈ ክፋል ሓደ ሰብ ዝሰምዐ ተቐማጢ ኤርትራ እውን ብዛዕባ መጽሔት ሕድሪ ሲ ዮሱፍ ካብቶም ንመጽሔት ሕድሪ ዝመስረቱ እዩ እሞ፣ ዕላማን ስለምንታይን ተመስሪታ፣ ስለምንታይን ተዳኺማ ሲ እንተኾንኩ ዘይሓተትክዮ ኢሉኒ እሞ፣ ብዛዕባ መብርህ ኣላህካ ድያ? ካብ ሰማዕቲ ዝቐረበት ንሕቶ እያ። ተቐማጢ ኤርትራ እዩ ከዓ ትዝገርመካ። እቲ ምኽንያት ዘይሰደልክ ነበረ ጓል። ዮሱፍ እዩ መስራቲኣ፣ ዮሱፍ እዩ ከዓ ኣደስካሊኣ ኢኻ ትበሃል ዘለኻ። እታ መጀመርያ ክትምስረት ከላ ኣነ ፍቓዱ ሓጎስ እዩ ነይሩ ምሳና፣ ከምኡ እውን፣ ከም መሰናዳኢት ሓፂ ዝነበረ ግርማይ ገብረ መስቀል እዩ። ሰለስተ ኢና ነርና። ን3 ወርሒ ድዩ 4 ወርሒ ኮፍ ኢልና፣ ድሕሪኡ እውን ኣነ ሳዋ ኸይደ፣ ሳዋ ስለ ዝኸድኩ ድማ ድሕረይ ተመሊሰ ድማ መይሽና ጀሚርና። ብዙሕ ግዜ ወሲዳ። እቲ ዕላማ ፍሉጥ እዩ። ናይቲ ግንባር ንጥፈታት ምንፅብራቕ፣ እሱ እዩ እቲ ዕላማ። ርድኡ ነቲ ዕላማታት ናይቲ ቻርተር ዘሎ ከም ሓደ ዓብዪ ዓምዲ ተታሒዙ ክስርሓሉ፣ ንዕኡ ክምዕብል፣ እዩ እቲ ሓሳብ ነይሩ። ግን ኣብ ኤርትራ ዓብዪ ሽግር ዘሎ እንተኮይኑ እዚ የማነ ገብረኣብ እዩ። የማነ ገብረኣብ ሓንሳብ ይርዳእ እዩ። እቲ ፖለቲካዊ ቤት ፅሕፈት ናይ ህግደፍ ዝበሃል ይዝከረኒ፣ ከባቢ 50 ዝኾኑ ክኢላታት ነይሮም። 50። ኣነ ዝዛረብ ዘለኹ ኣብ መንጎ 95 ስጋብ 97 ዘሎ ግዜ እየ ዝዛረብ ዘለኹ። ከባቢ 50 ዝኾኑ ክኢላታት ምስተን ክፍልታት ናይቲ ፖለቲካዊ ክፍሊ ዝኸይድ ማለት እዩ። ኣብቲ ጋዜጣ ዝነበርና ንሕና ጥራይ ከባቢ 20 ንኸውን ነርና። እታ ጋዜጣ ትወፅእ መጽሔት ማለትካ ድዩ? ኖ፣ እ? መጽሔት፣ እወ፣ I mean መጽሔት። መጽሔት ሕድሪ ክትወፅእ ናይ ግዲ ንሱ ክመፅእ ኣሎ። ናይ ግዲ ንሱ መፂኡ ኤዲት ክገብራ ኣለዎ፣ እሳ ክትሓልፍ። ወድማኒ ቃል ቃል እዩ ኤዲት ገብራ። እዚ ካብቲ ዓብዪ ሽግር ናይታ ጋዜጣ ክኢላታት ስለ ዘይነበሩ ይኮኑ ነይሮም፣ ክፅሕፉ ዝኽእሉ፣ ዓቕሚ ዝነበሮም፣ ግን ኮፍ ኢሎም ኣብቲ ሴድያ፣ ኣነ ካብኦም ሓደ ኮፍ ኢልና ኣብቲ ሴድያ፣ ሓደ እዋን ጌም ንፃወተሉ ኣብ ኮምፒውተር ነይሩ። ምክንያቱ እንታይ እዩ እቲ ስራሕ? እቲ ስራሕ ኣይከፋፈሎን። ጋዜጣ ወርሓዊ ክትወፅእ ዝግባኣ ወላ ሓንቲ ፀገም፣ እቲ ዓቕሚ ናይ ገንዘብ ኣሎ፣ እቲ ዓቕሚ ናይ ሰብ ኣሎ፣ ክስራሕ ዝኽእል እዩ፣ ወላ ሓንቲ ሽግር ዘይብሉ። ግን ሓላፍ ዘላፋ ሓንሳብ 3 ወርሒ ትወፅእ፣ ሓንሳብ 2 ወርሒ፣ ሓንሳብ 6 ወርሒ፣ ከምኡ ጌራ ትጠፍእ። ጠፊኣ 6 ዓመት ጠፊኣ። መሊሳ ድማ ድሕሪ 6 ዓመት መመፅያ። እቲ ቀንዲ ዝነበረ ሲ ናይ ምሕደራ ጉዳይ እዩ። እዚ ድማ ምስ የማነ ዝኸይድ። የማነ ክሰርሕ ንነፍሱ ክእል እዩ፣ ይሰርሕ እዩ። ሓቂ ሰብ ኮፍ ኢሉ ኦፊሱ ን24 ሰዓት ክሰርሕ ክእል። ግን ሰብ ኣይሰርሕን እዩ። እዚ ድማ፣ ስለዚ ድማ እዩ፣ ዕዉት ዘይኮነ እቲ ስርሑ። ዕዉት ኣይኮነን። That's why ዕዉት ኣይኮነን። ኦኬ። በዚኣ ክትምልሳ ትኽእል። ቴንክ ዩ፣ የቐኒየለይ ዮሱፍ። ኣብ ምዝዛም ገጸ እንዴ ከምዚ ቀዲምና ድበልናዮ ኤርትራውያን ኣብ ምንባይ ብዛዕባ ካልኦት ሃገራት ኣብ ምትንታን ንፉዓት ኢና እሞ፣ ዝኾነ ኤርትራዊ ብዛዕባ ሱዳን፣ ኢትዮጵያ፣ ብዛዕባ ጎረባብቲ ሃገራት ብጣዕሚ ኢና ንግደስ። ካብ ዝግብኣና ንላዕሊ ኸማን ብዙሕ ጸዓትና ነጥፍእ ኢና፣ እዚ ኩነታት ናይ ከባቢና እሞ። ናይ ኤርትራ ይጠፊእና ዘሎ ጉዳይ ሕጂ ብዛዕባ ኤርትራ ከለካ ድዩ ትንቢት? እስከ ብዛዕባ ኤርትራ ናይ መወዳእታ ከዓ ሰባት ትንቢትካ እሞ ንገረና፣ ብኡ ኸነጠቓልል ኢና። መጀመርያ ፃውዒት ከም ፃውዒት ምውሰዳ ኣነሲ፣ ደስ ዝብለኒ ህዝቢ ኤርትራ ኣብ ውሽጢ ዘሎ ኣጆኻ ኣይትፍራሕ፣ ትፍርሒ ድማ ስበሮ። ፍርሒ ስበሮ፣ እንታይ ትገብር ኣለኻ ግን ፍለጥ። ሓድነትካ ሓሉ። ኤርትራ ናይ ኩሉ ኤርትራዊት ምዃና እሞ እታ ብልፅግቲ ኤርትራ ድማ ጽባሕ ንጎ ክትመጽእ ምዃና ድማ 100% ሹር ምዃን ኣድላይ ስለ ዝኾነ ኣረጋግጻ እዚኣ ክትመጽእ ምዃና ፍለጣ ህዝቢ ኤርትራ። እዚኣ ክብለካ ትደሊ። እዚ ስርዓት እዚ እቲ ጸገም ምናልባት ዕድለኛ እዩ። በቲ ጂኦፖለቲክስ፣ ሓንሳብ ሓንሳብ እውን ኣብ ጎኑ እዩ ኩሉ ሻብ ጠፊኡ ኸላስ ከይዱ እንዳበልካዮ ገለ ሓንቲ ካብታ ጉድጓድ ተውፅኦ ገለ ነገር ይረክብ። ግን ሕጂ ሲ ካብታ ጉድጓድ ዝወፅኣ ዘይኮነስ መይሹ ንታሕቲ ክኸይድ ጠፍእ ናብታ ገደል ክፀድፍ እምበር ካልእ፣ ዕድል ስለ ዘይብሉ ኣጆኻ ተጠርነፍ፣ ሓሉ ዓድኻ፣ ስምረት ግበር፣ ሓልዋ ንኤርትራ። ኤርትራ ሲ ናትካ እያ። ናትካ ስለ ዝኾነት ሓድነትካ ድል። እስላማይካ፣ ክርስትያንካ፣ ደይ ትኣምን ኩልኻ፣ ብፍላይ መንእሰያት ኣይትውፅኡ ካብ ኤርትራ። ምውፃእ ካብ ኤርትራ ሃሳይ ደኣ እምበር ሓንቲ የብሉ። እሞ ኣብዚ እዋን እዚ ድማኒ ኩሉ ተዓፂዩ። ኣብ ውሽጢ ኮይንኩም ለውጢ ግበሩ። እስኹም ኢኹም ለውጢ ክትገብሩ ትኽእሉ። ለውጢ ድማ ካብ ውሽጢ ክመፅእ ክኽእል ኣለዎ። እሱ እዩ ድማኒ ንዓና ነታ ኤርትራ ድማ ንኽሕልዋ ዝኽእል። ብልፅግቲ ኤርትራ፣ ዲሞክራሲያዊት፣ ኩሉ ኤርትራዊ እዚኣ ኤርትራ ዓዲ እያ ኢሉ ዝኾርዓላ ዓዲ። ንሕና ኩርዓት ኢና ብሰውራና፣ ኩርዓት ኢና በቲ ዝኸፈልናዮ ነዛ ሃገር እዚኣ። ክንኮርዕ ድማ ኣለና ብሓንቲ ብልፅግትን ዲሞክራሲያዊትን ንኩሉ ትሓቅፍ ሃገር ክትህልወና ድማ ክንኮርዕ ስለ ዘለና ንስኹም ኢኹም ክትሕልውዋ፣ ንስኹም ኢኹም ድማ ነዚ ከተምፅዎ ትኽእሉ። ስለዚ ኣጆኹም ክብለኩም ይኽእል። የቐንየለይ ንዓኺ ሓረጉ፣ ብኣኺ ገይረ ድማ ንኩሎም ብፆትና፣ ኣሕዋትና፣ ኣዕሩኽተይ፣ ኣባላት እዛ ሬድዮ እዚኣ ብዛዕባ ዕድል ንዓይ ምሃብኪ የመስግነኪ። ወቐፅልዮ፣ ፅቡቅ ስራሕ ትሰርሒ ኣለኺ ክብለኪ እፈቱ። የቐንየለይ። ኣነ እውን ብስም ሰማዕቲ ሬድዮ ኤረና ንስለቲ ምቕሉል ሓበሬታኻ ክፉት ኣቀራርባ ክፉት ብልቢ የመስግን። ኣብ ጉዳይ ሱዳን ዝህሉ ምዕባለ ክንምለሶ ኢና። ፅቡቅ ኣፍልጦ ኣለካ። ተቋፂርኩም ኣይበለና። ብዛዕባ ሱዳን ዝህሉ ምዕባለ ብቐረባ እውን ምስ ኤርትራ ፀቢቑ ምትእስሳር ስለ ዘለዎ እቲ ምዕባለ ተኸታቲልካ ንሰማዕትና ክትነግሮም መብፅዓ ክእትወካ ደልየ። ፀገም የለን። ዝኾነ ጉዳይ ክትሓባበረክን ንፈቱም እየ። ፀገም የለን። ንኻልኣይ ግዜ ተራኺብና ነዊሕ ቃለ መጠይቕ ኢና ጌርና። የቐንየለይ፣ ደጋጊመ የመስግነካ። ክብረት ሃብካ። የቐንየለይ፣ የቐንየለይ። إذاعة إرنا الدولية، صوت أريتري مستقل. ሬድዮ ኤረና ናጻ ድምፂ ኤርትራውያን።